ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ቀዳማይ መድረኽ ዙር ፈረንሳ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። መላእ ኣፍቃሪ ቅድድም ብሽክለታ ዓለም ብሃንቀውታ ክጽበዮ ዝጸንሐ መበል 113 ውድድር ቱር ደ ፍራንስ ቀዳም 4 ሓምለ ብቀዳማይ መድረኹ ፈሊሙ። ኣብዚ ውድድር ንምስታፍ ከተማ ባርሴሎና ዝረገጻ 23 ክለባት ን19.6 ኪሎ ሜተር ዝርሕቀቱ ናይ ጋንታ ናይ ግዜ ውድድር መን ብዝቐልጠፈ ግዜ ዛዘመቶ ንምውድዳር እየን በብሓደ ክብገሳ መሳርዐን ሒዘን። ኣብ ናይ ሎም ዓመት ውድድር ንጸወታ ካብ ዝቐረቡ 184 ተቐዳደምቲ እቶም ኣብዚ ውድድር ንፈለማ ግዜኦም ኣብ ምስታፍ ዝርከቡ 50 ተቐዳደምቲ እዮም። ኣብዚ ውድድር 154 ኤውሮጳውያን፣ 13 ኣውስትራልያ፣ ሸሞንተ ሰሜን ኣሜሪካውያን፣ ሸውዓተ ደቡብ ኣሜሪካውያን፣ ሓደ ኣፍሪቃውያንን ኤስያውያንን ድማ ኣብዚ ውድድር ይሳተፉ ኣለዉ። ንኣህጉር ኣፍሪቃ ወኪሉ ዝርከብ ብሕታዊ ተቐዳዳማይ ኤርትራዊ ኣባል NSN ቢንያም ግርማይ እዩ። ካብዞም ተቐዳደምቲ እቶም 30 ኣብቲ ብዓወት ዮናስ ቪንጌጋርድ ዝተዛዘመ ጂሮ ዲ ኢታልያ ተሳቲፎም ዝመጹ እዮም። ብዘይካዚ እቶም 38 ኣብ ናይ 2023 ቮልታ ስጳኛ ተሳቲፎም ዝነበሩ እዮም። ኢጣልያዊ ፊሊፖ ጋና፣ ጀርመናዊ ፓስካል ኣኬርማን፣ ኣሜሪካዊ ብራንዶን ማክናልተን ኣብ ናይዚ ዓመት ቱር ደ ፍራንስ ናይ መድረኽ ዓወት እንተ ደኣ ዝጎናጸፉ ኮይኖም፣ ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ዘመዝገቡ ተቐዳደምቲ ብምዃን ምስቶም ቅድሚ ሕጂ ነዚ ታሪኽ ዝበጽሑ ተቐዳደምቲ ክስርዑ እዮም። ኣብ ናይ ሎም ዓመት ውድድር ቱር ደ ፍራንስ ቅድሚ ሕጂ ሸውዓተ ናይ ግራንድ ቱር ዓወታት ዘለዎም ተቐዳደምቲ ክሳተፉ እዮም። ሓሙሽተ ናይ ግራንድ ቱር ዓወት ዘለዎ ታደይ ፖጋቻ፣ ኣርባዕተ ዓወት ዘለዎ ቪንጌጋርድ፣ ክልተ ዓወት ዘለዎ ኢጋን በርናልን ነፍሲ ወከፎም ሓሓደ ናይ ግራንድ ቱር ዓወት ዘለዎም ሬሜኮ ኤቨኖፐል፣ ጃይ ሂንድለይ፣ ሴፕ ኩስን ሪቻርድ ካራፓዝን ድማ እቶም ኣብ መዛግብቶም ናይ ግራንድ ቱር ዓወት ዝወቀሩ ተሳተፍቲ ናይዚ ውድድር እዮም። ቱር ደ ፍራንስ ካብ ፈረንሳ ወጻኢ ውድድሩ ከበግስ ናይ ሎሚ ዓመት ውድድሩ ንመበል 27 ግዜ እዩ። ንፈለማ ግዜ ቱር ደ ፍራንስ ካብ ፈረንሳ ወጻኢ ዝተበገሰሉ ኣብ 1954 ኣብ ሃገረ ስዊዘርላንድ እዩ። ካብቲ ግዜ እቲ ንደሓር ዙር ፈረንሳ ብመሰረት ጠለብ ዝተፈላለያ ሃገራት ኤውሮጳ ካብ ፈረንሳ ወጻኢ ክካየድ ጀሚሩ። ቤልጁም ኣብ ናይዚ ዓመት ውድድር ቱር ደ ፍራንስ ብዝሳተፉ 31 ተቐዳደምታ ንየንጋዲት ሃገር ፈረንሳ ብሓደ ተቐዳዳማይ በሊጻ እታ ዝለዓለ ቁጽሪ ዘለዎም ተቐዳደምታ ኣብዚ ውድድር ተሳትፍ እያ። ፈረንሳ ኣብዚ ኣብ መሬታ ተካይዶ ውድድር ቁጽሪ ተሳትፎም ዜጋታት ዝኾኑ ተቐዳደምታ ብዜጋታት ካልኦት ሃገራት ብቁጽሪ ክብለጹ ድሕሪ 2007 ንፈለማ ግዜ እዩ። ንመወዳእታ ግዜ ንፈረንሳ ብቁጽሪ ሱታፌ ዜጋታታ ኣብዚ ውድድር በሊጻታ ዝነበረት ስጳኛ ኣብ 2007 እያ። ኣብ ናይዚ ዓመት ቱር ደ ፍራንስ ወዲ 19 ዓመትን 283 መዓልታትን ፈረንሳዊ ፖል ሴክሳስ እቲ ብዕድመ ዝነኣሰ ተኻፋሊ ናይዚ ውድድር እዩ። ገምጋም ዕድመ ተቐዳደምቲ ቱር ደ ፍራንስ ናይዚ ዓመት 29 ዓመትን 16 መዓልታትን እዩ ዘሎ። ብሪጣንያዊ ኣዳም ያተስ፣ ላትቪያዊ ክሪስቲስ ነይላንድ፣ ቤልጁማዊ ሌነርት ቫን ኢትቨልት፣ ቸክ ሪፓብሊካዊ ፓቨል ቢትነርን ብሪጣንያዊ ጆሽዋ ታርሊንግን ካብ ዝጸንሑ መሃረምቲ ብመንገዲ ቱር ደ ፍራንስ ናብ ውድድር ዝተመለሱ ተቐዳደምቲ እዮም። ነዛ ቀዳመይቲ መድረኽ ናይ ግዜ ውድድር ስጳኛዊት ካጃ ሩራልያ ቀዲማ ጀሚራታ። ናይ ሎሚ ዓመት ናይ ጋንታ ናይ ግዜ ውድድር ካብ ናይ ዝሓለፈ ዓመታት ውድድር ፍልይ ዘብሎ፣ ነፍሲ ወከፍ ተቐዳዳማይ ጎኒ ጎኒ ብጋንታ ዝተሓዝ ግዜ ንውልቁ ናብ ብጫ ማልያ ከጸግዖ ዝኽእል ግዜ ዝተሓዘሉ ብምዃኑ እዩ። ስለዚ ጋንታታት ኣብዛ ውድድር ብዝሒ ብሓባር ሕንጻ ዝረግጹ ተቐዳደምቲ ከየገደሰን፣ ነቲ ብግዜ ኣብዚ ውድድር ከዕውተን ሒዘሎ ንዝመጻ ተቐዳዳማየን ብድሕሪት ንዝተረፍ ተቐዳዳማይ ዝህቦ ቆላሕታ ኣይክህሉን እዩ። ዓበይቲ ጋንታታት ኣብ መወዳእታ ሜትሮታት ናይዚ ውድድር በቶም ንናይ ግዜ ከዕውትወን ዝሓጸይኦም ተቐዳደምቲ ብጫ ማልያ ለቢሶም ውድድሮም ክጅምሩ ዝከኣለን ጽዒረን። ኣብ መወዳእታ ድሕሪ ዝተዓቀነ ግዜ ብዮናስ ቪንጌጋርድ ትምራሕ ቲም ቪዝማ ኣብ ሰዓት 53.9 ኪሎ ሜትር እናረገጸት ንውድድራ ብ21 ደቂቕን 47 ካልኢትን ብምዝዛም ቀዳመይቲ ኮይና ተዓዊታ። ብኢጣልያዊ ፊሊፖ ጋና ትምራሕ ኔት ካምፓኒ ኢኒዮስ ብ8 ካልኢት ድሒራ ካልኣይቲ፣ ብታደይ ፖጋቻ ትምራሕ ዩናይትድ ኣረብያን ኤምሬትስ ብ12 ካልኢት ድሒራ ሳልሰይቲ፣ ብኹዋን ኣዩሶ ትምራሕ ሊድል ትሬክ ብ16 ካልኢት ድሒራ ራብዐይቲ፣ ብሬሜኮ ኤቨኖፐል ትምራሕ ሬድ ቡል ቦራ ድማ ብ19 ካልኢታት ድሒራ ሓሙሻይ ተርታ ሒዛ። ብኤርትራዊ ቢንያም ግርማይ ትቕለስ NSN ድማ ካብ ዕውቲ ብደቂቕን 16 ካልኢትን ድሒራ መበል 18 ተርታ ሒዛ ውድድራ ፈጺማ። በዚ መሰረት ኣባል ቲም ቪዝማ ዴንማርካዊ ዮናስ ቪንጌጋርድ ብ21 ደቂቕን 47 ካልኢትን መሪሕነት ብጫ ናይ ግዜ ማልያ ኣብ ቀዳመይቲ መድረኽ ተረኪቡ። ኢጣልያዊ ኣባል ኔት ካምፓኒ ኢኒዮስ ፊሊፖ ጋና ብ8 ካልኢት ድሒሩ ካልኣይ፣ ስሎቬንያዊ ታደይ ፖጋቻ ብ12 ካልኢት ድሒሩ ሳልሳይ፣ እስጳኛዊ ኣዩሶ ብ16 ካልኢት ድሒሩ ራብዓይ፣ ቤልጂማዊ ሬሜኮ ኤቨኖፐል ብ19 ካልኢት ድሒሩ ሓምሻይ፣ ሜክሲካዊ ኢሳቅ ዴል ቴሮ ብ26 ካልኢት ድሒሩ ሻድሻይ ተርታ ክሕዝ እንከሎ፣ ኣባል NSN ቢንያም ግርማይ ብ3 ደቂቕን 10 ካልኢትን ድሒሩ መበል 81 ተርታ ሒዙ። ብነጥቢ ኣብ ቀዳመይቲ ቼክ ፖይንት ንኔት ካምፓኒ መሪሑ ቀዲሙ ሕንጻ ዝረገጸ ኮሎምቢያዊ ኢጋን በርናል ብዘይ ዝኾነ ነጥቢ ንቀጠልያ ማልያ ኣብ ካልኣይቲ መድረኽ ተኸዲንዋ ክኣቱ እዩ። ኣብ ናይ ዓቐብ ታደይ ፖጋቻ ከም ኢጋን በርናል ብዘይ ዝኾነ ነጥቢ ጽባሕ ኣብ ካልኣይ መድረኽ ክኽደና እዩ። እስጳኛዊ ኣባል ሊድል ትሬክ ሁዋን ኣዩሶ መሪሕነት ብሉጽ መንእሰይ ቱር ደ ፍራንስ ተረኪቡ። ሜክሲካዊ ኢሳቅ ዴል ቴሮ ብ10 ካልኢት ድሒሩ ካልኣይ፣ ኢጣልያዊ ኣባል ቲም ቪዝማ ዴቪደ ፒጋንዞሎ ድማ ብ12 ካልኢት ድሒሩ ሳልሳይ ተርታ ሒዙ ኣሎ። ቱር ደ ፍራንስ ሰንበት 5 ሓምለ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 168.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣብ መወዳእታ ገለ ካብ ኣገረምቲ ክብረ ወሰናት ቱር ደ ፍራንስ ነጊረ ክፋንወኩም። ቱር ደ ፍራንስ ኣብ 1903 ብኤዲተር ሄንሪ ደስግራንጀን ጋዜጠኛ ለፌቭረን ናይ ጋዜጣ ላኣውቶን ጀሚሩ። ብመሰረት እዚ ድማ እቲ ፈላሚ ዝጀመረ ውድድር ምዃኑ ይእመነሉ። በዚ ውድድር ኣሕተምቲ ናይዛ ጋዜጣ ዓቢ ሽያጥ ክረኽቡ ከም ዝጀመሩ ይሕበር። ኣብዚ ውድድር 60 ተወዳደርቲ ክሳተፉ እንከለዉ፣ 1500 ማይልስ ድማ ሸፊኖም። 20,000 ፍራንክ ገንዘባዊ ሽልማት ድማ ከም ዝነበረ መዛግብ ታሪኽ ናይዚ ውድድር ይሕብሩ። ተቐዳደምቲ ቱር ደ ፍራንስ ውድድሮም ክዛዝሙ ማእለያ ዘይብሉ ጸዓት ከፍስሱ ይግደዱ። ኣብ ናይ ጎላጉል መድረኻት ብገምጋም ንመዓልቲ 5000 ካሎሪ ከጥፍኡ እንከለዉ፣ ኣብ ናይ ዓቐብ ውድድር ድማ ክሳብ 7000 ካሎሪ ጸዓት ከፍስሱ ይሕተቱ። ብዘይካዚ ሓደ ተቐዳዳማይ ንመዓልቲ 10 ሊትሮ ማይ የህልኽ። እዚ ውድድር ብልክዕ ዝሳተፍዎ ተዓዘብቲ እኳ እንተዘይተነጸረ፣ ብገምጋም ግን ከባቢ 12 ሚልዮን ሰባት ኣብ ጎደናታት ብቐጥታ ወጺኦም ከም ዝከታተልዎ ይእመት። እዚ ውድድር ብዘይ ጸገም ክዕዝበካ ኣብ ዝኽእል ቦታ ኾንካ ክትዕዘቦ ትኽእል። ትኬት እውን ኣይትሕተትን። ንቑጣ ኣብ ዝረኸብካሉ ኾንካ ነዚ ፍጻመ ክትዕዘቦ ትኽእል። ዙር ፈረንሳ ኣብ 190 ሃገራት ብቐጥታ ይፍኖ። 3.5 ቢልዮን ካብ ህዝቢ ዓለም ድማ ነዚ ተፈታዊ ስፖርት ብመሳኹቲ ቴሌቪዥን ንኹሉ መድረኻት ብቐጥታ ይዕዘቦ። ኣብ ታሪኽ ቱር ደ ፍራንስ ልዕሊ 5000 ኪሎ ሜተር ዝርሕቀቱ ኣብ 1910ን 1920ን ንኽልተ ግዜ ተኻይዱ። እቲ ዝነውሐ ተቐዳደምቲ ዝሸፈንዎ ኣብ ታሪኽ እዚ ውድድር እውን ክሳብ እዚ ግዜ እዚ መወዳድርቲ ዘይተረኽቦ ዝነውሐ ውድድር ተባሂሉ እውን ኣብ መዝገብ ክብረ ወሰን ዝሰፈረ እቲ ኣብ 1926 ንመበል 20 ግዜ ዝተኻየደ ውድድር እዩ። ተቐዳደምቲ ኣብቲ ውድድር 5745 ኪሎ ሜተር ወይ ድማ 3570 ማይልስ ከም ዝሸፈኑ ይፍለጥ። ቤልጂማዊ ተቐዳዳማይ ሉሲየን ቡይስ ድማ ነቲ ውድድር ተዓዊትሉ። ካብ ኣገራሚ ንጥፈታት ናይዚ ውድድር ክሳብ 1960ታት ኣብ ዝነበረ ግዜ ተቐዳደምቲ ንኽነቓቕሑ ተባሂሉ ኣብ ግዜ ውድድር ኣልኮላዊ መስተ ክሰትዩ ይፍቀደም ነይሩ። ተቐዳደምቲ ኣብ ባራት ምስታይ ገዲፎም ድማ ኣብ ግዜ ውድድር ቢራ ወይ ነቢት ይሰትዩ ነይሮም። በዚ መሰረት ድማ ኣብ 1935 ብሰንኪ መስተ ዓባይ ጉጅለ ውድድራ ኣቋሪጻ ነይራ። ብዘይካ ዕዉት እቲ ውድድር ጁልየን ሞይነው። ብተወሳኺ ኣብ 1920ታት ሳምቦኦም ንክኽፈተሎም ተባሂሉ ሽጋራ ንክሰትዩ ይፍቀደሎም ነይሩ። ኣብ 1904 ነዚ ውድድር ክዕወተሉ ዝኸኣለ ሄንሪ ኮርት 20 ዓመት ከማን ኣይመልአን ነይሩ። ንሱ ኣብዛ ዓመት ሓሙሻይ ብምውጻእ ውድድሩ ዛዚሙ ነይሩ። እንተኾነ እቶም ቅድሚኡ ዝወፁ ኣርባዕቲኦም ስለ ዝተገለፉ ግን ንሱ ዕዉት ክኸውን በቒዑ። ኣብ 1919 ኣብቲ ብጫ ማልያ ዝተኣተወሉ ዓመት 10 ተቐዳደምቲ ጥራይ ነዚ ውድድር ክውድዎ ክኢሎም። እዚ ድማ ብሰንኪ ኣብ ቀዳማይ ኲናት ዓለም ዝወረደ ዕንወት መወዳደሪ ጽርግያታት ስለ ዝተበላሸወ እዩ። ዕዉት ናይዚ ውድድር ድማ ፌርሚን ላምቦት እዩ። ኣብ 1922 ደጊሙ ክዕወተሉ ብምኽኣሉ ድማ እቲ ዝዓበየ ዕዉት እዚ ውድድር ክኸውን በቒዑ እዩ። እቲ ዝጸበበ ፍልይ ናይ ሰዓት ዝተረኣየሉ ዓወት ናይዚ ውድድር ኣብ 1989 ዝተኻየደ ጆርጅ ለሞንድ ብሸሞንተ ኻሊታት ዝተዓወተሉ እዩ። ናብታ ናይ መወዳእታ ውድድር ክኣትዉ እንከለዉ ጆርጅ ለሞንድ ካብቲ ክልተ ግዜ ዕዉት ግዜ ዝነበረ ላውረንቲን ፌግኖን ብ50 ኻሊት ድሒሩ ነይሩ። ኣብ መወዳእታ መድረኽ ብዘመዝገቦ ውፅኢት ግን ጆርጅ ለሞንድ ብሸሞንተ ኻሊት በሊጹ ተዓዊቱላ። ንምውድዳር እቲ ዝገፍሐ ናይ ግዜ ፍልልይ ዝተረኣየላ ውድድር ድማ ኣብ 1903 ብ2 ሰዓትን 49 ደቂቕን 45 ካልኢትን ፍልልይ ተፈጺማ። ኣብዚ ውድድር ኣርባዕተ ተቐዳደምቲ ሓሙሽተ ግዜ ነዚ ውድድር ብምዕዋት ዝለዓሉ ኣብዚ ውድድር ዝተዓወቱ ተባሂሎም ኣብ መዝገብ ሰፊሮም። ንሳቶም ድማ ጃኩስ ኣንኩቲል፣ ኤዲ መርክስ፣ በርናርድ ሂኖልት፣ ሚገል ኢንዱራይን እዮም። ታደይ ፖጋቻ ናይዚ ዓመት ምስ ዝዕወተሉ ሓሙሻዮም ክኸውን እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።